ሰዓት 9 ኮይኑ ኣሎ። ካብ ስቱድዮ ዜና ኤሪ ቲቪ ዜናዊ መሰናዶና ንፍልም ኣለና። ዝኸበርኩም ተዓዘብትና ከመይ ትምስዩ? ንሎሚ ዓርቢ 29 ግንቦት ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪባ ዘለኹ ጴጥሮስ መንግስቴ። ኣርእስተ ዜና። መራሕቲ ሆላንድ፣ ስጳኛ፣ ኣልጄርያን ፍልስጤምን ናይ ዮሃና መልእኽቲ ሰዲዶም። ኣብ ዞባታት ጋሽ ባርካ፣ ዓንሰባን ማእከልን ብደረጃ ኮም ንጽጉማት ወገናት ዝግበር ደገፍ ይቕጽል ኣሎ። ትሕዝቶ ሃገራዊ ባንክ ደም ንምስሳን ወለንታዊ ልግሲ ይካየድ ኣሎ። ብኮሮና ቫይረስ ናይ ዝሞቱ ሰባት ቁጽሪ ልዕሊ 364,000፣ ናይ ዝተለኽፉ ድማ ኣስታት 6 ሚልዮን በጺሑ። ቤት ጽሕፈት ምክልኻል ኣሜሪካ ፔንታጎን ኒውክሌሳዊ ፈተነ ከካይድ ከም ዝኽእል ኣሚቱ። ጉጅለ ጣሊባን ኣብ ልዕሊ ዕላማታት መንግስቲ ኣፍጋኒስታን መጥቃዕቲ ኣካይዱ። መራሕቲ ሆላንድ፣ ስጳኛ፣ ኣልጄርያን ፍልስጤምን ብኣጋጣሚ ጽምብል መበል 29 ዓመት ናጽነት ኤርትራ ናብ መንግስትን ህዝብን ኤርትራ ናይ ዮሃና መልእኽቲ ሰዲዶም። ንጉስ ሆላንድ ዊልያም ኣሌክሳንደር፣ ንጉስ ስጳኛ ፊሊፔ ሻድሻይ፣ ፕሬዚደንት ኣልጄርያ ዓብዱልመጂድ ተቡንን ፕሬዚደንት ፍልስጤም ማሕሙድ ዓባስን ኣብ መልእኽቶም ዮሃንኦም ድሕሪ ምግላጽ፣ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንህዝቢ ኤርትራ ድማ ሰላምን ብልጽግናን ዝሰፈኖ መጻኢ ተመንዮም። ንሳቶም ብተወሳኺ ሕውነታዊ ዝምድና ሃገራቶም ምስ ኤርትራ ንምምዕባልን ክልታዊ ምትሕግጋዝ ንምዕዛዝን ከም ዝሰርሑ ገሊጾም። ኣብ ዞባታት ጋሽ ባርካ፣ ዓንሰባን ማእከልን ብደረጃ ኮም ንጽጉማት ወገናት ዝግበር ገንዘባውን ዓይነታውን ደገፍ ይቕጽል ከም ዘሎ ወኪላት ኤሪና ሓቢሮም። ብመልክዕ ዜናዊ ጸብጻብ ንዝተዳለወ ትሕዝቶ ኣዜብ ብርሃነ ከተቕርቦ እያ። ኣብ ዞባ ጋሽ ባርካ ምዕራባዊ ግንባር ዘበርክቶ 359 ኩንታል ፊኖን መሸላን፣ 49 ኩንታል ዓደስ፣ 1,488 ሊትሮ ዘይቲ፣ 48 ኩንታል ሽኮርን 134 ኪሎ ቀጠፍን ኣብ ንኡስ ዞባ ሰልዓ ኣብ ትሽዓተ ምምሕዳራት ከባቢ ክመቓራሕ እንከሎ፣ ኣሃዱ ህዝባዊ ሰራዊት፣ ሰብ ጸጋን ካልኦት ኣካላትን ዝለገስዎ 47 ኩንታል ድማ ብተመሳሳሊ ኣገባብ ተኸፋፊሉ። ኣባላት ሃማደኤ ንኡስ ዞባ ኣቑርደት ድማ ምስ ሰብ ጸጋ ናይቲ ከባቢ ብምውሃድ ብልዕሊ 6,000 ናቕፋ ዝተዓደገ ሃለኽትን መነጻጽህን ከምኡውን 33,750 ናቕፋ ንጽጉማት ክወሃብ እንከሎ፣ ነበርቲ ምምሕዳር ከባቢ ጒላ ንኡስ ዞባ መንሱራ ድማ 30 ጤለ በጊዕን 5 ኩንታል እኽልን ንተመሳሳሊ ዕላማ ኣበርኪቱ። እዚ ከምዚ ኢሉ እንከሎ፣ 134 ኩንታል እኽሊ ኣብ ንኡስ ዞባ ኣቑርደት ኣብ ዓድታት ከጀል ደምር፣ ባር ሓሙስ፣ ዒሳ፣ ዓዲ ኩኩይ፣ ዳርውሽ፣ ታውለ፣ ሻቦት፣ ሰኣና ለቡን ኤራን ንዝነብሩ ጽጉማት ስድራ ቤታት ተዓዲሉ። ኣብ ንኡስ ዞባ ዓንሰባ ድማ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ትሽዓተ ንኡስ ዞባታት ንዝርከቡ ስንኩላን 400 ኩንታል እኽሊ፣ 40 ኩንታል ሽኮርን 80,000 ጥረ ገንዘብን ብመልክዕ ሓገዝ ሂቡ። ኣብ ዞባ ማእከል ንኡስ ዞባ በሪኽ ድማ 53,000 ናቕፋ ጥረ ገንዘብ፣ 45 ኩንታል እኽልን ናውቲ ጽሬትን ኣብ ወኪድባ ክዕደል እንከሎ፣ ስሙ ክጥቀስ ዘይደለየ ገባሪ ሰናይ ነባሪ ኣስመራ ድማ 10,000 ናቕፋ ንጽጉማት ስድራ ቤታት ክዕደል ኣረኪቡ። ብዘይካዚ ነበርቲ ዓዲ ቢደል ዘዋጽእዎ 16,370 ናቕፋን 7 ኩንታል እኽልን፣ ከምኡውን ኣብ ዓዲ ተኽላይ ዝተለገሰ 194,365 ናቕፋን 8 ኩንታል እኽልን ብተመሳሳሊ ንጽጉማት ወገናት ተዓዲሉ። ኣብዚ ብምኽንያት ለበዳ ኮሮና ቫይረስ ህዝቢ ኣብ ቤቱ ተሓይብሉ ዘሎ እዋን፣ ዝተፈላለያ ኣካላት ትሕዝቶ ሃገራዊ ባንክ ደም ንምስሳን ወለንታዊ ልግሲ ይገብሩ ከም ዘለዉ ሃገራዊ ማሕበር ወለንታውያን ለገስቲ ደም ንኤሪና ሓቢሩ። በዚ መሰረት ኣብ ዝሓለፈ ሳልስቲ ኣባላት መበል 22 ዙር ቤት ትምህርቲ ማሕበራዊ ስነ ፍልጠት ጋንታታት ሳዋን ገርሰትን ኣባላት ምምሕዳር ንኡስ ዞባ ጎዳይፍ ከምኡውን ሓሙሽተ ስድራ ቤታት ብጠቕላላ 90 ሰባት ልግሲ ደም ኣካይዶም። እዚ ካብ 26 ክሳብ 29 ግንቦት ዝተኻየደ ወለንታዊ ልግሲ ደም ምስቲ ዝተፈላለያ ኣህዱታትን ኮማዊ ጥርናፈታትንን ኣብ ዝሓለፈ ቅንያት ክገብሮ ዝጸንሓ ተመሳሳሊ ንጥፈት ኣብ ምስሳን ትሕዝቶ ሃገራዊ ባንክን ምውጋድ ሳእን ደም እትሓልፍ ህይወትን ዓቢ ኣስተዋጽኦ ከም ዝገብር ሃገራዊ ማሕበር ወለንታውያን ለገስቲ ደም ኣፍሊጡ። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገርን ወጻእን ዝነብሩ ዜጋታት ዝገብርዎ ዘለዉ ወፈያታት፣ ከምኡውን ሕድገት ክፍሊት ክራይ ኣባይቲ ይቕጽል ኣሎ። ንዝተወሃሃደ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ ፓስቸርያ ኣስመራ 5,000 ናቕፋ፣ ትካላት ምስራሕ ወርቅን ብሩርን ከረን 10,000 ናቕፋ፣ ጋራጅ ነቢያት ተስፋማርያም 10,000 ናቕፋ፣ እንዳ መሸማዕን ስፌትን ዕዳጋ ሓራጅ መደብሐ 5,000 ናቕፋ፣ ትካል ውጽኢት ማርሜታን ሓጺንን ዮሃንስ ወልደኣብ 3,000 ናቕፋ፣ ማሕበር ምትሕግጋዝ ሰላም 3,000 ናቕፋ፣ ባር ርእሲ ከተማ ድማ 1,100 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። እዚ ከምዚ ኢሉ እንከሎ፣ ምምሕዳር ከባቢ ዛውል ንኡስ ዞባ ድባርዋ 12,000 ናቕፋ፣ ምምሕዳር ከባቢ ድባርዋ 18,587 ናቕፋ፣ ምምሕዳር ከባቢ ተራእምኒ 11,000 ናቕፋ፣ ልምዓት ዓዲ ተኽላይ 5,000 ናቕፋ፣ ቁጠባዊ ልምዓት ዓዲ ገብሩ 5,000 ናቕፋ፣ ማሕበር ምትሕግጋዝ ቅዱስ ዮሃንስ ደቂ ዓዲ ኣርዓዳ ተቐማጢ ኣስመራ 5,000 ናቕፋ፣ ብርክት ዝበሉ ዜጋታት ድማ ብውልቂ ልዕሊ 30,000 ናቕፋ ኣበርኪቶም ኣለዉ። ብኻልእ ወገን ድማ ኣብ ስዊዘርላንድ ዝነብሩ ኣቶ በረኸት ወልደ ዮሃንስ ምስ በዓልቲ ቤቶም ወይዘሮ ለተጽዮን ወልደ ዮሃንስ ኣብ ማይ ተመናይ ኣብ ዝርከብ ገዝኦም ንዝነብሩ ሰለስተ ተኻረይቲ ነናይ 3 ወርሒ፣ ወይዘሮ ኣበባ ኣርኣያ ኣብ ንኡስ ዞባ ገጀረት ንሸውዓተ ስድራ፣ ኣብ ንኡስ ዞባ ገዘማንዳ ድማ ንኽልተ ስድራ፣ ብጠቕላላ ንትሽዓተ ስድራ ነናይ 3 ወርሒ፣ ኣቶ እስቲፋኖስ ገብሩን ኣቶ ክብሮም ገብሩን ኣብ ኳዜን ኣብ ዝርከብ ገዝኦም ንዝተኻረያ ክልተ ስድራ ነናይ 2 ወርሒ፣ ነባሪ ኣሜሪካ ኣቶ ሽመት ገብረ ሚካኤል ኣብ ሕምብርቲ ኣብ ዝርከብ ገዝኡ ንዝተኻረየት ስድራ ናይ 2 ወርሒ፣ ኣቶ ኪሮስ ተስፉ ኣብ ሕምብርቲ ኣብ ዝርከብ ቤቱ ንዝተኻረያ ሰለስተ ስድራ ነናይ 3 ወርሒ፣ ወይዘሮ ነጪ ኣርኣያ ኣብ ሕምብርቲ ኣብ ዝርከብ ገዝአን ንዝተኻረያ ሰለስተ ስድራ ነናይ 3 ወርሒ፣ ስሞም ክጥቀስ ዘይደለዩ ኣሕዋት ድማ ኣብ ሕምብርቲ ኣብ ዝርከብ ገዝኦም ንዝተኻረያ ክልተ ስድራ ነናይ 2 ወርሒ ሕድገት ክፍሊት ክራይ ገይሮምሎም። ብተመሳሳሊ፣ ነባሪት ከተማ ኣምስተርዳም ዝኾነት ስድራ ኣብ ዓዲ ሃከፋ ኣብ ዝርከብ ገዝኣ ንዝተኻረያ ሰለስተ ስድራ ን3 ወርሒ፣ ነባሪት ሆላንድ ዝኾነት ስድራ ኣብ ከተማታት መንደፈራን ተሰነይን ኣብ ዝርከብ ቤታ ንዘለዉ ተኻረይቲ ን2 ወርሒ፣ ነባሪት ዓዲ ጓዕዳድ ወይዘሮ ግምጃ ደበሳይ ምስ ኣብ ሆላንድ እትነብር ጓለን ወይዘሮ ኣልጋነሽ ገሬሱስ ኣብ ዓዲ ጓዕዳድ ኣብ ዝርከብ ገዝአን ንዘለዉ ክልተ ተኻረይቲ ን3 ወርሒ፣ ነባሪት ኮሎምበስ ሕቡራት መንግስታት ኣሜሪካ ወይዘሮ ኣበባ ቀሺ ብርሃነ ድማ ኣብ ከተማ ደቀምሓረ ኣብ ዝርከብ ገዝአን ንዘለዉ ኣርባዕተ ተኻረይቲ ን3 ወርሒ ካብ ክራይ ናጻ ገይሮምዎም። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ከነቕርበልኩም ኢና። ምሳና ጽንሑ። ሓያሎ ሃገራት ለበዳ ኮሮና ቫይረስ ንምቁጽጻር ኣጽኒዐንኦ ንዝጸንሓ ናይ ምንቅስቓስ እገዳታትን ንጥፈታትን ናይ ምፍዃስ ስጉምትታት ኣብ ዝወስዳሉ ዘለዋ እዋን፣ ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ናይ ዝተለኽፉን ናብ ኣስታት 6 ሚልዮን ክብ ክብል እንከሎ፣ ናይ ዝሞቱ ድማ ልዕሊ 364,000 ከም ዝበጽሐ ጸብጻባት ጥዕና ሓቢሮም። ኣብ ዝሓለፈ 24 ሰዓታት ኣብ ብራዚል ልዕሊ 24,000 ሓድሽ መልከፍቲ ብምምዝጋቡ፣ እታ ሃገር እቲ ዝለዓለት መጠን ለበዳ ኮሮና ቫይረስ ዝምዝገበላ ዘሎ ኮይና ትቕጽል ምህላዋ እዩ ዝግለጽ ዘሎ። ኣብታ ሃገር ጠቕላላ ብኮሮና ቫይረስ ዝተለኽፉ ኣስታት 436,000፣ ዝሞቱ ድማ ኣስታት 27,000 በጺሖም ኣለዉ። ኣብ ኣሜሪካ እውን ኣብ ዝሓለፈ 24 ሰዓታት ልዕሊ 22,000 ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ናብ ልዕሊ 1,768,000 ክብ ከም ዝበለ፣ ልዕሊ 103,000 ካብኦም ድማ ከም ዝሞቱ ተፈሊጡ ኣሎ። ኣብ ብሪጣንያ መጠን ሓድሽ መልከፍቲ ብተዛማዲ ከም ዝነከየ ኣብ ዝግለጸሉ ዘሎ፣ መንግስቲ ከም ኣካል ናይቲ ቁጠባ ንምብርባር ዝወስዶ ዘሎ ናይ ምፍዃስ እገዳታት ስጉምቲ ኣብ መንጎ ሰባት ንዘሎ ናይ ማሕበራዊ ምርሕሓቕ ቅጥዕታት ምምሕያሽ ገይሩሉ ኣሎ። ቀዳማይ ሚኒስተር ቦሪስ ጆንሰን ኣብ ዝሃቦ መግለጺ፣ ኣብያተ ትምህርቲ፣ ኣብ ክፉት ቦታ ዝርከብ ማእከላት ዕዳጋን ካልእ ትካላትን ማሕበራዊ ምርሕሓቕ ብዘኽብር ኣገባብ ካብ ዝመጽእ ወርሒ ሰነ ኣገልግሎት ክህብ ከም ዝጅምር ሓቢሩ ኣሎ። ኣብ ስፓኛ ብዝሓለፈ 24 ሰዓታት ሓደ ሰብ ጥራይ ብኮሮና ቫይረስ ከም ዝሞተ ዘነጸሩ ጸብጻባት ጥዕና፣ መጠን ሓድሽ መልከፍቲ ግን ዛጊት ልዕሊ 1,000 ብምህላው፣ ምፍዃስ እገዳታት ተወሳኺ ለበዳ ከየኸትል ስግኣት ከም ዘሎ የነጽሩ። እዚ ከምዚ ኢሉ እንከሎ፣ ኣብ ዓዲ እንግሊዝን ኢጣልያን ኣብ መንጎ ናይ ቀዳማይ ዲቪዥን ክለባት ኩዕሶ እግሪ ዝካየድ ግጥማት ካብ መፋርቕ ዝመጽእ ወርሒ ሰነ ተዓዘብቲ ኣብ ዘይብሉ ዕጹው ስታድዮማት ዳግም ክጅመር ተወጢኑ ኣሎ። ፈደረሽናት ኩዕሶ እግሪ ክልቴና ሃገራት ኣብ ዘውጽኦ መግለጺ፣ ኣብ ልዕሊ ኣሽሓት ተጻወትትን ኣባላት ምሕደረአንን ዝተገብረ መርመራታት፣ እቶም ተለኺፎም ዝተረኽቡ ዓሰርተታት ጥራይ ስለ ዝኾኑ፣ ግጥማት ዳግም ክበራበር ከም ዝወሰኑ ኣፍሊጦም ኣለዉ። ብኻልእ ወገን፣ ኣካል ሕብረት ኣፍሪቃ ዝኾነ ማእከል ምቁጽጻርን ምክልኻልን ሕማማት ብ28 ግንቦት ኣብ ዘውጽኦ መግለጺ፣ ኣብ ኣህጉር ኣፍሪቃ መጠን ምትሕልላፍ ኮሮና ቫይረስ ኣብ መንጎ ሕብረተሰብ እናወሰኸ ይመጽእ ብምህላዉ፣ መንግስታት መጠነ ሰፊሕ መርመራታት ንምክያድ ዘኽእል ሓድሽ ስትራቴጂ ከውጽኣ ግዜ ዝጠልቦ ምዃኑ ኣነጺሩ። ኣብ ኣህጉር ኣፍሪቃ ብጠቕላላ ብኮሮና ናይ ዝተለኽፉ ሰባት ቁጽሪ ልዕሊ 131,000 ክኸውን እንከሎ፣ ኣስታት 4,000 ካብኦም ከም ዝሞቱ ጸብጻባት ጥዕና የነጽሩ። ቤት ጽሕፈት ምክልኻል ኣሜሪካ ፔንታጎን፣ ፕሬዚደንት ዶናልድ ትራምፕ እንተኣዚዝዎ ኣብ ውሽጢ ቀረባ ኣዋርሕ ኒውክሌሳዊ ፈተነ ከካይድ ከም ዝኽእል ኣፍሊጡ። እቲ ቤት ጽሕፈት ነዚ ዝገለጸ፣ ሰብ መዚ ጸጥታ ኣሜሪካ ብዛዕባ ፈተነ ኒውክሌስ ዝርርብ ከካይዱ ከም ዝቐነዩ ኣብ ዝቃላሓሉ ዘሎ እዋን እዩ። ፔንታጎን ምስ ወተሃደራዊ ገስጋስ ሩስያን ቻይናን ሃገሩ ኒውክሌሳዊ ፈተነ ምክያድ ከም ዘይተርፋ እዩ ኣሚቱ ዘሎ። ኣሜሪካ ኣብ ዝሓለፈ ቀረባ ኣዋርሕ ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይል ከም ዝፈተነት ዝሕብሩ ጸብጻባት፣ እቲ ስጉምቲ ኣብ መንጎኣን መንጎ ሩስያን ተፈጢሩ ዘሎ ውድድር ምምዕባልን ሸመተን ኣጽዋር እናዓበየ ይመጽእ ከም ዘሎ ዘመልክት ምዃኑ የረድኡ። ሩስያ ኣብ ዝሓለፈ ዓመት ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይል ከም ዝፈተነት ኣይርሳዕን። ኣሜሪካን ሩስያን ምምዕባል ናይ ማእከላይ ርሕቀት ሚሳይል ዝኽልክል ቅድሚ 30 ዓመታት ዝፈረመኦ ውዕል ድሕሪ ምፍራሱ፣ ኣብ ውድድር ምምዕባል ኣጽዋር ክኣትዋ ከም ዝኽእላ ክግለጽ ጸኒሑ እዩ። እቲ ውድድር ኣብ ሓጺር እዋን መግትኢ ምስ ዘይግበረሉ፣ ዳግማይ ዝሑል ኲናት ከይክሰት ወተሃደራውያን ተንተንቲ ይሰግኡ። ጉጅለ ጣሊባን ትማሊ 28 ግንቦት ኣብ ልዕሊ ዕላማታት መንግስቲ ኣፍጋኒስታን መጥቃዕቲ ከም ዘካየደ ይቃላሕ ኣሎ። በቲ ኣብ ኣውራጃ ፓክቲያ ዝተፈጸመ መጥቃዕቲ ብውሕዱ 14 ኣባላት ሰራዊት ኣፍጋኒስታን ከም ተቐትሉ ሚኒስትሪ ምክልኻል እታ ሃገር ኣፍሊጡ። እዚ ሓድሽ መጥቃዕቲ ብተበግሶ ጣሊባን ካብ 24 ግንቦት ንሰለስተ መዓልታት ዝጸንዐ ተኹሲ ናይ ምቁራጽ ስጉምቲ ተወሲዱ ድሕሪ ምቕናይ እዩ ዝስዕብ ዘሎ። ነቲ መጥቃዕቲ ዝኾነነ መንግስቲ ኣፍጋኒስታን ዲፕሎማስያዊ ጻዕርታቱ ከም ዘሐይል ገሊጹ ኣሎ። እዚ ከምዚ ኢሉ እንከሎ፣ ጣሊባን ብጉዳይ ምልውዋጥ እሱራት ምስ መንግስቲ ኣፍጋኒስታን ንምዝርራብ ዝዓለመ ተዛታዪ ጉጅለ ናብ ከተማ ካቡል ከም ዝለኣኸ ይግለጽ ኣሎ። ኣብ መንጎ ሰራዊት መንግስቲ ኣፍጋኒስታንን ጣሊባንን ንሰለስተ መዓልታት ተግባራዊ ኮይኑ ዝጸንሐ ምቁራጽ ተኹሲ ንዲፕሎማስያዊ ዘተ ባይታ ከጣጥሕ ከም ዝኽእል እዩ ክእመት ጸኒሑ። ክልቲኦም ወገናት እሱራት ካብ ምልውዋጥ ሓሊፎም ዛጊት ቀጥታዊ ዲፕሎማስያዊ ዘተ ከም ዘየካየዱ እዩ ዝሕበር። ኣሜሪካ ኣብ ደቡብ ኮርያ ትተኽሎ ዘላ ታድ ዝተሰምየ ጸረ ሚሳይል ንጸጥታ ናይቲ ዞባ ኣብ ሓደጋ ዘእቱ ምዃኑ ቻይና ወቒሳ። ዕላማ እቲ ዘመናዊ ኣጽዋር ኣብ ልዕሊ መሻርኽቲ ኣሜሪካ፣ ብቐንዱ ድማ ኣብ ልዕሊ ደቡብ ኮርያ ከንጸላሉ ንዝኽእል ስግኣት ንምዕጋት ምዃኑ እዩ ዝግለጽ። ይኹን እምበር፣ እቲ ስጉምቲ ኣሜሪካ ኣብቲ ዞባ ወተሃደራዊ ምትእትታው ከተካይድ ባይታ ዘጣጥሕ ምዃኑ እትሕብር ቻይና ክቋረጽ ጸዊዓ ኣላ። ምትካል ናይቲ ጸረ ሚሳይል ኣብ መንጎ ሃገሩን ደቡብ ኮርያን ንዘሎ ዝምድና እውን ብኣሉታ ከም ዝጸልኦ ዝሓበረ ሚኒስትሪ ጉዳያት ወጻኢ ቻይና፣ መንግስቲ ደቡብ ኮርያ ንምግትኡ ክሰርሕ ኣተሓሳሲቡ ኣሎ። ኣሜሪካ ኣብ ደቡብ ኮርያ ኣስታት 30,000 ወታደራት ከም ዘለውዋ ዝፍለጥ ኮይኑ፣ ቻይና ንህላወ እቲ ሰራዊት ክትቃወሞ ምጽንሓ ይግለጽ። ኣብ ማሊ ብዝተኻየደ ቀቢላዊ ፍልልይ ዝጠንቁ መጥቃዕትታት ብውሕዱ 27 ሰባት ከም ተቐትሉ ማዕከናት ዜና ብ28 ግንቦት ኣቃሊሐን። በቲ ካብ ዝሓለፈ ሰሉስ 26 ግንቦት ንሰለስተ መዓልታት ኣብ ልዕሊ ዓድታት ቀቢላ ፉላኒ ዝተኻየደ መጥቃዕትታት ዓሰርተታት ከም ዝቖሰሉ፣ ሓያሎ ኣባይቲ፣ ሰፊሕ ናይ ሕርሻ መሬትን ጥሪትን ብሓዊ ከም ተቓጸለ ተሓቢሩ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ በቶም ተመሳሳሊ መጥቃዕትታት ከካይዱ ዝጸንሑ ኣባላት ቀቢላ ዶጎን ዝተኻየደ ክኸውን ከም ዝኽእል ምስቲ ከባቢ ቅርበት ዘለዎም ወገናት ይገልጹ። ኣብ ወርሒ መጋቢት ናይ 2019 ኣብ ልዕሊ እዘን ዓድታት ብዝተኻየደ ተመሳሳሊ መጥቃዕቲ ልዕሊ 160 ሰባት ከም ተቐትሉ ጸብጻባት ይዝክሩ። ኣብ ማሊ ዝንቀሳቐሱ ሽበራውያን ሓይልታት ዘካይድዎ መጥቃዕትታት ቀንዲ ጠንቂ ናይቲ ኣብ መንጎ ቀቢላታት ዶጎንን ፉላኒን ዝካየድ ቀቢላዊ ግጭት ምዃኑ ዝሕብሩ ጸብጻባት፣ ኣባላት ቀቢላ ፉላኒ ምስቶም ሽበራውያን ብምትሕብባር ኣብ ልዕሊኦም መጥቃዕትታት ከም ዘካይዱ ዝኸሱ ኣባላት ቀቢላ ዶጎን ናይ ሕነ ምፍዳይ መጥቃዕትታት ክፍጽሙ ምጽንሖም ይገልጹ። ብሰንኪ እቲ መጥቃዕትታት ንህይወቶም ዝሰግኡ ኣሽሓት ነበርቲ ማእከላይ ሸነኽ ማሊ ኣደዳ ምምዝባልን ስደትን ኮይኖም ከም ዘለዉ እዩ ዝሕበር። ኣብ ከተማ ሚኒያፖሊስ ሕቡራት መንግስታት ኣሜሪካ ኣባላት ፖሊስ ኣብ ልዕሊ ሓደ ጸሊም ዜጋ ብዝወሰድዎ ክሳብ ምሕላፍ ህይወት ዝበጽሐ ጎነጻዊ ስጉምቲ ዝተበገሰ ህዝባዊ ቁጥዐ ናብ ናዕቢ ብምዕራጉ ብ28 ግንቦት ንካልኣይ ተኸታታሊ መዓልቲ ኣብ መንጎ ሰልፈኛታትን ሓይልታት ጸጥታን ግጭት ከም ዝተወልዐ ተሓቢሩ። ሰልፈኛታት ኣባላት ፖሊስ ዝወስድዎ ጎነጻዊ ስጉምቲ ኣብ ልዕሊ ጸለምቲ ዜጋታት ደው ክብል ብምጽዋዕ ኣብ ልዕሊ ነቲ ጎነጻዊ ስጉምቲ ዝወሰዱ ኣባላት ፖሊስ ግቡእ ፍርዲ ክወሃብ እዮም ዝጽውዑ ዘለዉ። መካይን፣ ትካላትን ሓያሎ ህንጻታትን ዘቃጸሉ ሰልፈኛታት ናብ ማእከላይ ቤት ጽሕፈት ፖሊስ እታ ከተማ ክኣትዉ ኣብ ዝፈተኑሉ ምስ ሓይልታት ጸጥታ ከም ተጋጭዉ እዩ ዝግለጽ ዘሎ። በቲ ግጭት ብርክት ዝበሉ ሰልፈኛታትን ኣባላት ጸጥታን ከም ዝቖሰሉ ዝሓበራ ማዕከናት ዜና፣ ዓሰርተታት ሰልፈኛታት ከም ተቐየዱ ኣቃሊሐን። ኣባላት ፖሊስ ዘንብዕ ጋዝን ናይ ፕላስቲክ ጠያይትን ብምጥቃም ነቶም ሰልፈኛታት ንምብታን ከም ዝፈተኑ ዝሓበራ ማዕከናት ዜና፣ ኣብታ ከተማ ውጡር ኩነታት ሰፊኑ ከም ዘሎ ገሊጸን። ተመሳሳሊ ጠንቅታት ዝዓልበሎ ህዝባዊ ተቃውሞታት ናብ ካልኦት ዓበይቲ ከተማታት የስፋሕፍሕ ብምህላው ምስ ለበዳ ኮሮና ተደሚሩ ኣብ ልዕሊ ምምሕዳራት ክፍላት ሃገር ኣሜሪካ ጸቕጢ ፈጢሩ ይርከብ። ኣብ ኣሜሪካ ሙሉእ ብሙሉእ ብኤሌክትሪክ እትንቀሳቐስ ብዓይነታ ዛጊት ካብ ዝፈረያ ዝዓበየት ነፋሪት ናይ ፈተነ በረራ ኣካይዳ። እዛ 183 ኪሎ ሜትር ኣብ ሰዓት እትጓዓዝ ነፋሪት ንኣስታት ፍርቂ ሰዓት ዕዉት ፈተነ ከም ዘካየደት ዝሓበሩ ሰበስልጣን መንገዲ ኣየር ኣሜሪካ ኣብ መወዳእታ 2021 ብወግዒ ኣገልግሎት ክትጅምር ምዃና ገሊጾም። በዚ ድማ ኣብ ኣከባቢ ፈጺማ ብከላ ዘይተስዕብ ናይ ፈለማ ነፋሪት ክትከውን እያ። ኣብ ኣሜሪካ ኣብ 2019 ብኤሌክትሪክን ነዳድን እትሰርሕ ነፋሪት ናይ ፈለማ ፈተነ ከም ዘካየደት ጸብጻባት የረድኡ። ብከላ ኣከባቢ ንምንካይ ብኤሌክትሪክ ዝሰርሓ ተሽከርከርቲ ንምምዕባል ዝካየድ ንጥፈታት እናዓበየ ይመጽእ ከም ዘሎ ይፍለጥ። ዝኸበርኩም ተኸታተልቲ፣ ዜና ኣብዚ ተፈጺሙ ኣሎ። ካብዚ ስዒቡ ዓለምን ኮሮናን ከመይ ውዒላ ዝህስስ ትንታነ ክቐርበልኩም ጋዜጠኛታት ሱሌማንን ነስረዲንን ኣብ መስመር ኣለዉ። ብወገነይ ብሩክ ምሸት።